فيلمنا تجمر عب قدامي برك بيت تمرتي عب حدا خفلوش تحنت ممهر بتمهارة وحريقة زحرقوا تمهارون عوصوا بموال عب زياد سرعو إذا حتى بقول أفسر حوايلة عب تسألي مسلي ده حتى تحفلهم بتساعات بابي استوهالت كل عن كاتي محزا تملس بتكست الأخلا ممهراون شعوع بتحزامو مشاتون عب قال إبوتاني حدا سفر عوالو بارت أداليو موتوري وادادور نيروم يسوتو يزاناقوعن بابين حفتان كعا محازازا زقاجوهتو بارتي صويعتنا بونو مخاد يصبابغا نيرال نايتوم عوال بارت كعا يوغو زبهال صبوت خلسو نزلو ملكعنيا من إسينابت بارتي مزق يوغو كان ملكوعن دعالي دفروتون باس خئلتو عبت ختمه هبوبن فلوطن نيرو عبت بارتي نايبول أبو ددرتو وداديرو نخلو مودات سعروم عبو زنهبرت يوغو تفوتو غورزو حانت نايقوال هفتام زدالووتو بارت ألو منتاينا واين خدم بمبال يقول محاجوتن حيزاتهم نفت بارت تخل النباب بقعة عبت برندا طويلة خلا ناي قدم أفكاريا يمس أمو يكرتي حتى كم ناي قدم حبيرنا نملسون يبلا باب بجن ولا حنت اللي زلوا يتمثلن إني هو جوون إن باب يزلوا ناي تهفتان بارتي بتيحو جنا خمم صوم نجارات مرباش يجمرو يجوون بتبرندا تري بابي نفكاريا نبدأ طويلة ميريهم إذا محازوهم كابناي بابي بورساوشتي جذب نتسرق يبيت حزو بتعمز حرق كابورس أمسرقهم تيكونس بتسرقا جنزب صباح مسح جابزك موالو إيو بزرو وحريقة تزاريباتون صريفاتون توسع بابي نبت بارت مستملست يجو يمس أمو بابي خزر أربعة فتن بابيون جت مستخلو يجو حد زي اللي قال ناتتغم بابي صبوا سمعت كيس معي جبر أعرف إنتو البابي حريقة أنا بجوز صوتي زنبرت دفقولو ناي بابي ناي كده مفكاريا ببابي كرتميلون تسحق يجو حريقو دفيو يودغو كتيلون نبابي تشكيم وانفت محمسي عزوا ياتو نايجو محاجوت كعا عبت جزا بأسال علوم بأس يجمرو ناي بابي ناي كده مفكاريا نبولاوي سيدور هيوغو ننبابي قصال كعا بحد شاور كنو سدي نايلو تغيسو لا بولاوي سنتي مزو عبت بوتا يملد بابون اتماي كدانا سلز بس عبت محمس توتيا سونتا سلز الرأ حفيرابو تسأني حاول كلهم سوزو بابي بناي كده مفكاريا مكينا حبيرو مخاد جمرو عمون قدونغن نايهوغو محاجوت مزيو نابتقول عمكينا بلشاو يجمرو اتقول عون بحيل فرين حيزو اتقدامي موتر بخفوغتيو يملد بتساعت يوغو تخاتاتي لحزومو تتوابيلون مقدقات يجمر بابوون زغيد مكينا ناتصبيت حاجز متياق تجمر حدا عبي سبايون كان مكينا وريدو يوغون تقول عنك قلاقل انتفتن يوغو تعبي سواي دفيو يودغو اتسوايون بمانم ستا اي قطقطن بمبال نمكينو اتي خيد بابي عمودات امارات سلزي نورا بدحريت حريقة القلاقل يوغوون نعا عبزل غرغول ساعات ناي بابا أفكاري أتسيو مكينو العيلون بابا أوتميدا بتمشى ديفوا يخيد يوغوون دفار أفكاري خجدي فك خيديلو يساوت الله بابون زحالفا مخاين حجز متياق تجمر حدا سبون تتوابيلو نعيتوون تبلا يوغو تسابي قفمو كيد كابزي إلي بارو عمو داتا يوغو بعلنا بغزا يبصحا شعوون عدي أرخيباتا يوغو تاي كم استفتر ينقرا بابي نامكينا مساعتوت حفتا زمسأك من كم زخونة تتفلتكو كم استرقاقي يخوفا يتفلن بمبال نايهيغو شمن هبوبنتن تنقرا أبقى معلت هيغو مسحاونا تغالده جنزب يوصلولو يوغوون قدمو صوحاو مس أبونا زلنا غوطرو خيترسي عبلو تحر ساعتون هيغون محازوتون إن بابي تمرتي خدو ناي بابي محازاكاتي بروحو قرياتهم تمالي 50 يورو كسرقن إيد بيد زحسكوو إز إيو كويلا تنقرا بابوون محازاكا كاب محازاي سرقو جنزب ملسلا إلان هيغو مس نقرتو كاتيجن مستوالعة مچاچيان مسحي قواصرو هيغو نسخون عيقابزن إلو بابي انت حتى باب حريقة خد مسمسي هيغو بتقوطرو مسرد نوبو يخيد عبو مسبس حول حاوي يرفدمو هيغو ناي قدم مدقس يخفل خيدو ناي قدم تذكرو يستاوس هيغو قدم قوبز تمهراين نفعول عن نبرة اب هيوتو زوط حمد لنقر جن لو مزلو ماننت يلابس ابت غزي جميرو كاوبونا دين وصيو مسعاوي حاو منبار يجمر نصبحيت بابن كاتن እናተ ጨቃጨቃ ከመይ ምዘይ ይፍለጥ ቆልዑ ምሳሕነ ምብላዕ ኢልክ ገዲፍ ክንትኸዲ ኢላ ትዛረባ ካትውን ከመይ ምሕዘን ቆልዓ መሲልክ እዩ ገንዘበይውን ሰረቆ ድኻ ወዲ ድኻ ዋላ ሓንቲ ዘይብሉ ኣድልዎ እዩ ብደንብውን ስለተመቻቸና ቀጻል ምሳሕ ምብላዕና ይቀረን ኢላታ ውያ ትቕጽል እንባቢ ቤተሰብ ኣብቲ ፓርቲ ናይ ባቢ ናይ ቀደም ኣፍቃርያ ብሂጎ ተሃትዩ ስለ ዝነበረ ብጣዕሚ ሓሪቆም ነይሮም ናብ ገዛ ዘምፀአክ ቆልዓውን መቕዛዕቲ ጌርና ኢና ይብልዋ ባቢ ቤተሰባ ናይቲ ቆልዓ ሽም ተዛረብ እናበሉ ምስ ኣጨነቐዋ ሂጎ ኢላ ሽሙ ትዛረብ ሓፍታውን ሂጎ ብምቅላዕኺ ናብ ፀገም ይኽተኣቱ ዘለኺ ኢላ ትዛረብ ኣብቲ ሰዓት እውን ካቲ ደው ኢላትላ ናብ ሂጎ ፓርቲ ተምፃ ሂጎውን ከምቲ ልሙድ
ባቢ ምልካፍ ይጅምር ባብውን ሓሪቓ ዝሃሰኻዮ ናይ ቀደም ኣፍቃርየ ኣፍንጭኡ ተሰይሩ እዩ እዚ ኸዓ ንቤተሰበይ ነጊረልካ እየ ኢላ ተፈራርሑ ናይ ሂጎ መሓዛ እዚ ምስ ሰምዐ ከይትእሰር ዓርሲ ክሓሉ ብምባል ንሂጎ ይልምኖ ሂጎ ግን ናይቲ ክሲ መዓልቲ በፂሑ ቤት ፍርዲ ባቢ ፈፂማ ይትምስክረለይን ናብ ቤት ፍርዲ መዓልቲ እስካብ ዝበፅሕ ብፍቕረይ ጠብ ከብላ እየ ይብሎ ቀፂሉ እውን ሞተርና ተወዳደሩ ከሎ ፖላዊስ መውፂኦም ፓርቲ ጠጠው ኣቢሎም ንኹሎም ምእሳር ይጅምሩ ሂጎን ባብን ግን ብሂጎ ሞተር የምልጡ እናምለጡ ከለዉ ግን ሓደ ፖሊስ ሂጎን ባብን ፎቶ ይልዕሎ ኣብ ሓደ ቦታ ጠጠው ኢሎም እውን ጃኬቶ ኣውፂኡ ንባቢ ይህባ ክስዕማ ምስ መኮሮ እውን እምቢ ምስ በለቶ ናብ እዝና ጽጊዕ ኢሉ ሕዝኸ ቤት ፍርዲ ትምስክርለይ ዲኺ ኢሉ ይጥይቓ ባቢ እውን ንሱ እቲ መዓልቲ ምስ በፅሓ ከርእየካ እየ ብምባል ብሰፊዒት ተወቕዖ ኣብ ቀጻሊ መዓልቲ ናይ ሂጎ ሓዋብ ጋዜጣ ናይ ሂጎን ናይ ባቢን ፎቶ ይርኢ ሓወይ ምዕዋል መዓዝ እዩ ኸቋረጥ ብምባል ይጭነቕ ሂጎ ኸዓ ናይ ባቢ መደቀሲ ክፍሊ ብሞስኮት ዘልዩሉ ኣትዩ እቲ ፖላዊስ ዘልዕልዎም ፎቶ ብዓብዪ ሕፂኡ ኣብቲ ናሕሲ ይጥቅዖ ባቢ እውን ብንግኡ ምስ ተለዓለት ኣብቲ ናሕሲኣ ዝረኣየቱ ነገር ምእማን ኣይከኣለትን ብስራሓ ተደኒቓ ፎቶ ኣናርአየት ብዛዕባ ሂጎ ምሕሳብ ጀመረት ቀስ ብቐስ እውን ሂጎ ከም ዝበሎ ባቢ ምስ ሂጎ ፍቕሪ እናሓዛ ይመጽእ ሂጎ ኣብ ሓደ ፓርቲ ንምርካብ ተጸባቢቓ ናብኡ ትኸይድ ባቢ እውን ኣብቲ ፓርቲ በይና ትድንስ ብዙሕ ከይጸንሐት እውን ሂጎ ይመጽእ እሞ ኢዳ ሒዙ የድንሳ ጽቡቕ ግዜ ኣሕሊፎም ናብ ገዛ ምስያ ትበጽሕ ምሸት እውን ቀሲላ ተሓቢኣ ክትኣቱ እናኣ ትሕዛ ቀሪባ እናዘራረበታ ከላ እውን መስተ ከምስ ሰይደ ትፈልጥ እሞ ብጽፊዒት ሃሪማታ ኪዲ ናብ ክላስ ክእተው ኢላ ተእትዋ ቀፂሉ እውን ለይቲ ሂጎ ደው ኢሉ ናፊክ ክንኽሪኤኪ ደሊ እየ ይብላ ኣነ ናፊካኒ ኢኻ በለቶ ጽባሕ ናበይ ንኺድ ኢሉ እንተሓታ ንስኻ ዘለኻሉ ኩሉ ክመጽእ እየ ኢላ መለሰትሉ ብወጋሕታ ባቢ ኣብ ቤት ትምህርቲ ሂጎ ጽበዮ ሂጎ እውን መጺኡ ብሞተር ሒዝዋ ይኸይድ እዚ እውን መምህራ ብርሕቐት ትርያ ሓቢራቶ እውን ኣብ ከተማ ብሞተር እናንተንሸራሸሩ ኣዲኡ ኣብ መኪና ምስ ሓደ ወዲ ይርያ ናይ ቀደም ተዘክሮ እውን ይዝከሮ እሞ ሂጎ ምንቅጥቃጥ ይጅምር ቅድሚ ሕዚ ሂጎ ኣዲኡ ኣብ ልዕሊ ኣቦኡ እናደረበት ሒዝዋ ተቆልዓ ቀጥቂጡ ኣቕሲልዎ ተኣሲሩ ነይሩ ድሕሪ እዚ እውን እዩ ህይወቱ ሕማቕ ሰብ እናኾነ ዝመፀ ሕዚ እውን ዓርሲ ምቁፅፃር ምስ ኣበዮ ባቢ ሓቂፋ ተረጋጎ ድሓር እውን ብዛዕባ ኣዲኡ እናዛረባ ኣቦኡን ሓውን ምስ መሓዙታ ንስራሕ ናብ ካሊእ ሃገር ከም ዝወፀት እዮም ዝፈልጡ ንሳ ግን ምስክንዳይ ዝኾኑ እናተዘናግዐት ኣላ ቀፂሉ እውን ሂጎን ባብን ጽቡቕ ዝበሃል ግዜታት ብሓደ ምሕላፍ ይጅምሩ ሓደ ግዜ እውን ሂጎ ትፈትዎ ዝነበረት ቆልዓ ንባቢ ትጸርፋ ባቢ እውን በዚ ሓሪቓ ምስታ ቆልዓ ትበኣስ ሂጎን መሓዙትን መጺኦም እውን የገላግልዎም ሂጎ እውን ንባቢ ብሞተር ሒዝዋ ይኸይድ ተፈላለዮም እውን ሂጎ ናብ ገዝኡ እንትምለስ ሓው ምስ ናይ ባቢ ኣቦኣ ይረኽቡ ኣብ ደገ ወፂኦም እናተዘራረቡ እውን ሂጎ ንኣቦኣ ብጣዕሚ ከም ዝፈትዋን ብኣይ ወገን ዋላ ሓንቲ ዘስግእ ነገር የለን ብምባል ቃል ይኣቱ ናይ ባቢ ናይ ቀደም ኣፍቃርያ ሂጎ ከም ዝቆጥቆጦ ሓው ምስ ሰምዐ ደጊምካ ክትእሰር ኢኻ ብምባል ዓብዪ ኢሉ ይዛረብ በቲ ሰዓት ሂጎ ሓሪቑ ንሓው ናብቲ መንደቕ ኣጣቢቑ ይሓንቆ ቀጻሊ መዓልቲ እንባብ ቤት ትምህርቲ ናይ ባዕላ ኣቴንዳንስ ባዕላ ስለ ዝመልአት ካብ ትምህርቲ ከም ትእገድ ትነግራ ኣዲኣ እውን በዚ ሰንቢዳ 8,000 ዩሮ ከፊላ ጓላ ካብ እገዳ ተትርፍ ባቢ እውን ትምህርቲ ቤት ዝገጠማ ኩሉ ንሂጎ ትነግሮ ሂጎ እውን ንእሽተይ ከዘናግዐክ እሞ ካብ ጭንቀት ከገላግለክ ኢሉ ብመስኮት ዘሊሎም ይኸዱ ኣብኡ እውን ጽቡቕ ዝበሃል ግዜ ይሕልፉ ሓደ መዓልቲ ሂጎ ናብ መምህራ ክላስ ብምእታው ድሕሪ ሕዚ ንባብ ፀገም ክፈጥር እየ ምስ ትብሊ ኣብ ህይወትክ ፀገም ክፈጥረልክ እየ ኢልዋ ይኸድ ቀፂሉ እውን ቀዳምን ሰንበትን ስለ ዝነበረ ነቦኣ ፍቓዱ ሓቲታ ምስ ሂጎ ካብ ከተማ ይወፁ ኣብኡ እውን ብጣዕሚ ደስ ዝብል ግዜ ይሕልፉ ቀጻሊ መዓልቲ እውን ጽቡቕ ግዜ እናሓለፉ ከለዉ ናይ ሂጎ መሓዙት ይመፁ እሞ ካልኦት መሓዙት ትፀውዑ ፓርቲ የዘጋጁ ባቢ እውን እዚ ምስ ረኣየት ከምቲ ዝሓለፈ ባእስ ክለዓል እዩ ብምባል ኩሎም ሂጎን ሓዊሱ ካብ ገዛ ተውፅኦም ወጋሕታ ናብ ቤት ትምህርቲ እናኸደ ሂጎ ብጣዕሚ ደስ ዝብል ነገር ይገብር ናይቲ ከተማ ዓብዪ ድልድል ሽማ ብዓብዪ ጽሒፉ ከም ዝፈትዋ ይነግራ ቀፂሉ ንሱ እውን ንሳት ፎቶ ምግቢ ንምብሳል ብመሓዙቱ ክመሃር ይጅምር ባቢ እውን ምሸት ደው ኢላ ኣብቲ ፓርቲ መሓዙትካ ናይ ኣደይ ካቲም ሰሪቖም እዮም ኢላ ትነግሮ በቲ ነገር እውን ዓርሲ ምቁፅፃር ኣብይዎ ቴሌፎን ብሓይሊ ዓፂው ናብ መሓዙት ይኸይድ እቲ ካቲም ኣምፅእዎ ኢሉ ይበኣስ ኣብ መወዳእታ ሰረቆት ቆልዓ ካብ ጅባ ኣውፅያ ካቲም ትህቦ ናብ ባቢ ኸይዱ እውን እቲ ካቲም ይመልሰላ ደሚን ቆሲሉ ምስ ረኣየቶ ግን ከየኽእላ ናብ መደቀሲያ ኣትያ ትሕክሞ ናይ ፍርዲ መዓልቲ በፂሑ ባቢ ኣብቲ ምሸት ዝረኣየቶ ነገር ትሕተት ባቢ እውን ሂጎ ምስካር ኣይከኣለትን ንዝረኣየቶ ክሒዳ ካብቲ ቤት ፍርዲ ትወፅእ ሂጎ እውን ንዓኽ ክብል ፍሉይ ሰብኣይ ክኾነልክ እየ ብምባል ቃል ይኣትወላ ባቢ እውን 18 ክመልኣ ስለ ዝኾነ ቤተሰባ ብጽቡቕ ኩነታት ከኽብሩላ እዮም ባቢ እውን ንመምህራ ህያብ ንምሃብ ናብ ቤት ትምህርቲ ትኸድ ድሓር ግን ሂጎ ዝገበሮ ነገር ምስ ፈለጠት ብጣዕሚ ትሓዝን እናጉየት እውን ናብ ሂጎ ኣፓርትመንት ኸይዳ ንመምህረይ ዝገበርካዮ ነገር ብምሉእ ፈሊጠ ኣለኹ ናተይ እናትካን ነገር
ኣብዛብቂዕሉ ኢላቶ ትኸል ናይ ልደት በዓላ እውን በፂሑ ተጸባቢቓ ነምሒሩላን እውን ንሪኣ ሂጎ እውን ኣብ ገዙ ደቂሱ ሙሉእ ሓሳቡ ምስ ባቢ ነበረ ድሓር እውን ኣይኽእልን ምስ በሮ ሱፉ ተኸዳዲኖ ጽቢቑሉን ናብቲ ፓርቲ ይኸይድ ባቢ እውን ሂጎ ምስ ረኣየቶ ናይ ብሓቂ ንዓኣ ክብል ከም ዝተቐየረ ይርድኣ ተነፋፊቖም ስለ ዝነበሩ እውን ይሰዓዓሙ ከም ናይ ሂጎ መሓዝት እውን ከምቲ ልሙድ ናይ ሞተር ውድድር እናገበሩ ነይሮም ናይ ባቢ መሓዛ ካቲ ምስ ኣፍቃርያ ኣቦ ነበረት እቲ ውድድር እውን ካብ ልክዕ ዓሊፉ ናይ ሂጎ መታዓቢቲ መሓዙ እውን ኣብኡ ሂወት ይሓልፍ እኒ ሂጎ እውን ተደዊሉሎ ናብኡ ይኸዱ እሞ ሂጎ ናይ መሓዝኡ ሞት እንትርኢ ዓርሲ ምቁፅጻር ይኣብዮ ባቢ እውን ኣብ ማእኸል ምስ ኣተወት ሂጎ ተናዲዱ ብፅፊዒት ገጻ ይሃርማ ባቢ እውን እናበኸየት ናብ ገዛኣ ትምለስ ሂጎ እውን ሓዚኑ ብዛዕባ ብንሓሰበ ፑልኣፕ ይሰርሕ ግዜታት እውን ሓሊፎም ባቢ ጎረቤት ምስ ዝነበረ መንእሰይ ቆልዓ ርክብ ትጅምር ናይ ሂጎ ቁፅራ ኣጥፊኣ ሂጎ ረሲዓ ካሊእ ፍቕሪ ትጅምር ሂጎ ግን ሎሚ እውን ብዛዕባ እናሓሰበ ቦይኑ ይሓዝን ሓደ መዓልቲ ኣፓርትመንቱ ተንኳሕኩሒ እንትኸፍቶ ካቲ እያ ርሑስ ገና ኢላ ናቱን ናይ ምዉት መሓዝኡን ፎቶ ትህቦ ሂጎ እውን ምዉት መሓዝኡ እናዘከረ ከም ብሓድሽ ምብካይ ይጅምር ካቲ ኾነ ሂጎ ንባቢ ካብታ ምሸት ጀሚሩ ረኺቦማ ይፈልጡን ባቢ ረሳዓያ ምስ ካሊእ ርክብ ጀሚራ እያ ትብሎ ኣብቲ ምሸት እውን ሂጎ ናብ ደገ ወፂኡ ቀደም ብዝድውለላ ዝነበረ ቴሌፎን ናብ ባቢ ይድውል ኣደያ ተልዕሎ እሞ ክራኸቡ ስለ ዘይደለዩ ተዓፅዎ ሂጎ እውን ኣብኡ ጠጠው ኢሉ ከሎ ባቢ ምስ ተሓድሽ ኣፍቃርያ ብሓጎስ ተመልያ ብመኪና እንትኸይድ ይርያ ከምኡ እውን ዝፈትዋ ምስ ካሊእ ሰብ እንትርኢ ዓርሲ ምቁፅጻር ኣቢዎ ኣብ ኣፓርትመንት ኸይዱ ማይና ተሃረመ ስቕስቕ ኢሉ ይበኪ ናይ ፊልሚና መወዳእታ እውን ተስፋ ዝቖረፀ ሂጎ ንሓዉ ካብዚ ሕዚ ኣብዚ ከተማ ምንባር ስለ ዘይኽእል ኣብ ካሊእ ከተማ ከይደ ሓድሽ ህይወት ክጅምር ብምባል ንሓዊ ይሰናበቱ ፊልምና እውን ኣብዚ ይውዳእ መጀመርቱ እውን ዕዋላን ናይ ሃፍታም ቆልዓን ብሓደ ይኾኑ ክቡራት ተኸታተልቲ ኣስሊ ሲኒማ ናይ ሎማዓንቲ መደብ እዚኣ ትመስል ነይራ ፈቲኹም ክትኮኑ ተስፋ ይገብር ነዛ ቻናል ሓደሽ ዝኾንኩም ተሃልዩኹም ሳብስክራይብ ብምግባር ቤተሰብ ይኹን እስካብ ብቐጻሊ መደብ ንራኸብ ኣብ ዘለኹም ሰላም ኩኑለይ